سلام كبرات تخطلتي مدو سبورت مزناق ستار جانال نايلومي ربع 26 حسا 2020 تحستون مقرب فلما ارستاتو أسلطان هجرات غانتا انجليز نمصاري نيشنز ليج اوروبا 24 صوت مريصو هولندا لويس فان هال مس مان يونايتد اب زنور العمتات نيمار لواندونسكي سايدومان كفرم فتين خو زنور غليصو ግጥም ሱፐር ካፕ ኤውሮፓ ተዓዘብቲ ኣብ ዘለውሉ ክካየድ እዩ ከምኡውን ካብና ምን ምስጋር ተጻወቲ ብዙሕ መስርሕ ይቕጽል ናብ ዝርዝር ምስ ንሰግር ድማ ኣሰልጣን ሃገራት ጋንታ እንግሊዝ ጋሬት ሳውዝጌት ንመጻሪ ኔሽንስ ሊግ ኤውሮፓ ዘገልግሎ 24 ተጻወቲ ትማልዕ ኣላው ገይሩ ሳውዝጌት ካብ ዝመረፆም ተጻወቲ ሻምፒዮን ፕሪሚየር ሊግ ዓዲ እንግሊዝ ዝኾነት ሊቨርፑል ንተኸላኸልቲ ጆ ጎመዝን ኣሌክሳንደር ኣርኖልድን ክትምርጽ ከላ ማንቸስተር ዩናይትድ 4 ማንቸስተር ሲቲ ቶተንሃም 3 ቸልሲ ድማ 2 ተጻወቲ ኣምሪፀን ኣለዋ ካብዞም ብጋሬት ሳውዝጌት ተመርጾም ዘሎ ተጻወቲ ምስ ወዲ ጋንቱ ኬን ዋይት ኮይኑ ንክለብ ሊድስ ዩናይትድ ድሕሪ 15 ዓመታት ናብ ፕሪሚየር ሊግ እንግሊዝ ክትሓኩር ልዑል ኣስተዋፅኦ ዝገበረ ኣከፋፈል ካልቪን ፊሊፕስ ይርከቦም እዚ ንፈልማ ግዜ ጻውዒት ጋሬት ሳውዝጌት ረኺቡ ዘሎ ትሱ መንእሰይ ንከም በዓል ዴል ዓሊ ጄምስ ማዲሰን ጃክ ሪሊሽን በሊጽዩ ንልቢቲ ኣሰልጣን ተንኪፉ ዘሎ ኣብዛ ብጋሬት ሳውዝጌት ተመርጻ ዘላ ጉጅለ ከም በዓል ዲን ሄንደርሰን ፊል ፎደን ማሰን ግሪንውድ ንፈልማ ግዜ ናብ ዓባይ ሃገራት ጋንታ እንግሊዝ ተጸዊዖም ኣለዉ حلاول دادين هندرسون نبرت عباي كلاب مانشستر يونايتد كوينو بلغاح مس كلاب شيفيلد يونايتد نخلت عام تصنحت كور سبورتنيا زود 23 عام دنك حلاول دات شيفيلد يونايتد او شامبيون شيب نا بريمير ليج تحاكورن ا بريمير ليج تصنح مرح تراخب صوت سلفتي تا كلاب حاديو يهون بر مساد كلوب زغونه مانشستر يونايتدن عباي هاغرايت غانتا انجليزن كسلف عدل زي غبر هندرسون ابزات مالك غار ساوثغيت زمرص عباي هاغرايت غانتا انجليز كطرنف عدل رخيب الله بجاك هندرسون فرما غزين عباي هاغرايت غانتا انجليز اغلغلوت كب تصوعي زلو فيل فودنيو فيل فودن كاب مسلطن ماكل منسيات مانشستر سيتي زفري وحل ماكل ميدان هرمص اوتا غانتو زقوازر طبيبኛ منسي فيل فودن او وقت 2019 قوام تسلف كلوب او رسم منبارو شموت شتات بشمو كمزغب كلو 9 ودات كو عسو دما ندق غانتو اقبيليو كم هندرسون فيل فودن فلما غزي صاويت ابا هاغرايت غانتا انجليز رخيب زلو ناي مانشستر يونايتد ماسن جرينوود جرينوود او وقت 2019 بدمر 17 شوطات نكلوب زمزغبه حيال منسيو نسون قوم تسلفت مانشستر يونايتد جيسي لينغارد روان ماتا دانيال جيمس نا منبر تغيرت بمبلاس بوتو زو حاسه صعرام نايكن في اتقعيو ماسن جرينوود اب كلوب مانشستر يونايتد بزرع كلت قلطافه بغلت اغرو سرح ما وداد اشتو استمسته غارث ساوثغيت نا عبا هاغرايت غانتا انجليز كصمبرو نك فرغاي بلن بهارات كاي كلب نيوكاسلن هاغرايت غانتا انجليز نبر الان شرر بوغنو نتبعلو حيزو زلو كبر وسن بزح شطات بريمير ليج جرينوود كصبرو كم زخل كاب حجي قموت يبلا مس ممراص أولاد هاغرايت غانتا انجليز بستأثر اب دقس مبل 34 عامات لدت سوسين بول ترخيب زنر رايم ستيرلينج كمل كفتي كوفيد 19 نصا تبايلو እዚ ዝኾነሉ ድሕሪ ትድግስ ኦሴን ቦልት ብኮቪድ 19 ከም ተለኸፈ ድሕሪ ምርግጋጽ እዩ رايم ستيرلينج ወላዳ ቀዳማይ ምርመራ ካብ ኮቪድ 19 ነጻ ይባሃል እምበር ዳግማይ ምርመራ ክገብር ምዃኑ ቢቢሲ ትማል ኣብ ዘርጋሕቶ ዜና ተሓቢሩ እዩ ኣሰልጣኒ ጋሬት ሳውዝጌት ኩሎም ተመሪጾም ዘሎ ተጻወቲ 30 ናሓሰ 2020 ኣብ ማእከል ልምምድ ቅዱስ ጆርጅ ፓርክ ሪፖርት ገብሩ ሓበሬታኦም መሕላሊፍሎ ሃገራት ጋንታ እንግሊዝ ኣብ መጻሪ ኔሽንስ ሊግ ኣብ ምድብ ክልተ ምስ ቤልጅየም ኣይስላንድ ዴንማርክን ተደላድላ ትርከብ 5 መስከረም አንጻር እታ ኣብ ዩሮ 2016 ሰንበረታ ኣይስላንድ ትገጥም ከላ ድሕሪ 4 መዓልታት ማለት 8 መስከረም ድማ ነታ ክርስቲያን ኤሪክሰን ትምራሕ ዴንማርክ ክትረኽባ ጋሬት ሳውዝጌት ኣብ ዝሓለፉ 20 ዓመታት ካብ ዝነበሩ ኣሰልጠንቲ ሃገራዊት ጋንታ እንግሊዝ ዝናር ስታቲስቲክስ ዘሎ ናይ ቅድም ኣባል ሃገራዊት ጋንታ ነበር እዩ هولندا سلطان عباي كلاب مانشستر يونايتد نبر لويس فان هال اب اولد ترافورد اب زنور نكلت عمتات نيمار لواندونسكي سايدومان كفرمو فتين خمس زنور حبيرو بجاكازم ثلاثه تصاوتين غونزالو هيغوين جيمس ميلنر رياض ماهرز توماس مولرن نغولو كانتن نا اولد ترافورد كساغرون وطينو خمس زنور وسيو حبيريو لويس فان هال مسمر مكل خالتا غانتان محيال مدرعن اسبانيو سيرجيو راموسن جرمانا ماتو ملسن كفرمو وسينو خمس زنور زخرو اكافيليو لويس فان هال قدمنا مانشستر يونايتد مخادو اب بومبر كلوب توتنهام دان ليفي عدل زي مركاو دحر مغلاس مسوننت كلوب ليفربول اب زغورو ركب دايركتور سبورت تاج كلب خون تزراري بمبار غليصيو فان هال بهوزي مورينو قدم متكو مس مانشستر يونايتد صوا اف اي كاب ملعلو يذكر محبر كعس اغري اوروبا قدم سوبر كاب تعذبتا بزلولو كم زكايد افليطو ابتي اول مسكرم ابرس كتما هانغاري بودابست ستاديوم بوشكاش زكايد قدم 30 تعذبت كاتو درو قطليا مبرهت وليالو ستاديوم بوشكاش لعلي 60 تعذبتي كم زحز يفلت قدم سوبر كاب امونغو عوتي تشامبيونز ليج زونت بايرن مونيكن عوتي يوروبا ليج زونت سيفيانيو ككايد مربب حبريتا goal.com زبلصو 10 حدث تصاوتي اوروبا قبل نشمون تصاوتي بايرن مونيك رقحوام الله ابتي بسلت 4 خلت زروحهم تصاوتي بوتا حلا ولدات مانيول نيويورك قمت قالو ام مسمر مكل خال دما جسوا كيميچ دايوت ابومين كاب ار بلايبزينغ دافيد الابان الفونسو ديفيسن كاب بايرن مونيك مسمر مكفال سيرجي غنابري كاب بايرن مونيك تياغو الكانتران كاب بايرن مونيك توماس مولر كاب بايرن مونيك نيمار كاب بي اس جي مسمر متقعت دما ايرلينغ هالاند كاب بورسيا دورتموند كومون روبرت لواندوسكي كاب بايرن مونيك كوينوم الله
ኣብዚ ብስልቲ 4-4 ክልተ ተቐሚጦም ዘለዉ ብሉፃት ተፃወቲ ባየር ሙኒክ 8 ተፃወቲ ብምራፃ ዳግማይ ሓያል ነታ ኣረጋጊፃ ትርከብ። ኣብ ምስጋር ተፃወቲ ኤውሮፓ ምስ ንመፅእ ማንቸስተር ሲቲ ንፈራን ቶረስ ካብ ቫሌንሺያ ብ20 ሚልዮን ፓውንድ ኣፈሪማቶ። ኣብ ዕድጊ ፈራን ቶረስ ታሪኻዊት መቐናቐንቲ ማንቸስተር ሲቲ ዝኾነት ማንቸስተር ዩናይትድ ዝያዳ 20 ሚልዮን ፓውንድ ከፊላ ናብ ኦልድ ትራፎርድ ክተሰጋግሮ ሓሊና እንተነበረት ክሰምረላ ግን ኣይከኣለን። ምክንያቱ ምርጫ ፈራን ቶረስ ምስ ፔፔ ጋርዲዮላ ኣብ ማንቸስተር ሲቲ ምዃኑ ማን ዩናይትድ ማይ ዓሚኻ ክተርፍ ገይርዋ እዩ። ማንቸስተር ዩናይትድ ዝመፅእ መስከረም 12/2020 ዝጅመር ውድድር ፕሪምየር ሊግ መሳርዓን ምድልዳል ልዕሊ ማንም ክለብ ኤውሮፓ ላዕልን ታሕትን ኣብ ምባል ትርከብ። ብፍላይ ኣብ ቀዳሙ 6 ፀወታታት ፕሪምየር ሊግ እንግሊዝ 3-24-31 ጥቅምቲ ኣብ ሜዳ ኦልድ ትራፎርድ ምስ ታሪኻውያን መቐናቐንታት ቶተንሃም፣ ቼልሲን ኣርሴናል ክትፃወት መደብ ውፅኡ ኣብ ሻቅሎት ሸይማ ትርከብ። ዘለዋ ሻቅሎት ንምፍኻስ ድማ ንጃዶን ሳንቾ፣ ካይ ሃቨርት ትማል ድማ ካብ ትፅቢት ኣፍቀርቲ ዕሶር ወፃኢ ንሜሲ ክትጠየቕ ትስምዓላ። ብመሰረት ጋዜጣ ቢልድ ናይ ጀርመን ቸልሲ ንጀርመናዊ ተፃዋታይ ክለብ ባየር ሊቨርኩሰን ካይ ሃቨርት ብ30 ሚልዮን ዩሮ ክተፈርሞ ኣብ ጥርዚ ምብፃሕ ይንገር ኣሎ። ትማሊ ዝወፅ ዜናታት ስፖርት ከም ዝሕብሮ ኣብ ዝሓለፈ ወርሒ ጉንበት ኣብ ዕድጊ ካይ ሃቨርት መሪሓ ዝነበረት ማንቸስተር ዩናይትድ ዝነበራ ባህግን ድሌትን ኣብ ልዕሊ ካይ ሃቨርት ብምቕናስ ብፍቅሪ ጃዶን ሳንቾ ለለው ምስ በለት ቸልሲ ነቲ ውድድር በይና ክትተሓሓዞ መገዲ ፀሪጋት ኣላ። ፍራንክ ላምፓርድ እንተዳ ንካይ ሃቨርት ብርግፅ ከፈርሞ ኺዱ ምስ ኣቐዲሙ ዘፈርሞም ቨርነርን ዚያችን ብምጥማር ዝናል ስራሕ ከም ዝፍፅም ብዙሓት ሰነድ ኩዕሶ ይሰማምዑ። ካይ ሃቨርት ናብ ቸልሲ እንተዳ ሰጊሩ ንላምፓርድ 3 ኣማራፂታት ማለት ቦታ ቁፅሪ 9 ቁፅሪ 10 ከምኡውን ብክልቲኡ ክንፊ ብዝግበር መጥቃዕቲ ኣድማዕ ስራሕ ከም ዝህቦ ተንተንቲ ኩዕሶ እግሪ ይሰማምዑ። ኣብዚ ካብን ናብን ምስጋር ተፃዋቲ ኩዕሶ እግሪ ዘሎ ቅንያት ኢንተር ሚላን ማንቸስተር ሲቲ ንኮኸብ ዓለምና ሊዮኔል ሜሲ ምፍራም ኣብ ቅልስ ይርከባ። ብፍላይ ናይ ቅድም ወናኒ ክለብ ኢንተር ሚላን ማሲሞ ሞራቲ ካብ ነዊሕ ዓመታት ጀሚሩ ደላይ ሜሲ ምዃኑ ይንገር። ትማሊ 25 ናሕሰ 2020 ብዝወፀ ሓበሬታ መሰረት ማሲሞ ሞራቲ ነቲ ዘፍቅሮ ሜሲ ብዘይ በዓል ሕደር ናብ ጁሴፔ ሜዛ ክሰጋገር ኣለዎ ከም ዝበለ ኤስፒኤን ሶኮርኔት ሓበሬታ ተካፍል። ምስ ዕድጊ ሜሲ ብዝተኣሰር ኢንተር ሚላን ንባርሴሎና ገንዘብን አርጀንቲናዊ ላውታሮ ማርቲኔዝን ክትህባ ኣፍ ደገ ኑካም ትኾኾ ከም ዘላ ይግለጽ ኣሎ። ባርሴሎና ብወገና ደላይት ላውታሮ ማርቲኔዝ ምዃና ብተደጋጋሚ ትገልጽ ጸኒሓ እያ። ተወላዲ ሪፓብሊክ ኣየርላንድ ወዲ 28 ዓመት ጀፍ ሄንድሪክ ብውዕሊ 4 ዓመት ምስ ኒውካስል ወዲዩ ንሃገሩ 54 ግዜ ክስለፍ ዕድል ዝገበረ ሄንድሪክ ክሳብ ዝሓለፈ ሰነ 2020 ነታ ብወይናይ ዝብል ሳጓ እትለ በርንሌይ ክጻወት ምጽንሑ ይፍለጥ። ኤሲ ሚላን ንብራሂም ዲያዝ ናብ ሳንሲሮ ተሰጋግሮ ምስ ሪያል ማድሪድ ዝርብ ከም ጀመረት ካልቺዮ መርካቶ ሓቢራ። ብኣረጌት እመቤት እትለይ ጣልያዊ ጁቬንቱስ ንአርጀንቲናዊ አንቀሳቃስ ጸወታ ክለብ ፒኤስጂ ሌናርዶ ፓራዴዝ ልዕሊ ማንም ተጻዋታይ ቢጋቶ ከም ዘላ ሓበሬታ ጃንሉኮ ዲማርዚዮ የነጽር። ፓራዴዝ ኣብ 2019 ካብ ሩስያዊት ክለብ ዘኒት ናብ ፒኤስጂ ተጸምቢሩ። ኣሰልጣኒ ዓባይ ክለብ ሊቨርፑል የርገን ክሎፕ ብኮተቴ ቢልክማቶ ከም ተመሰጠ ገሊጹ። ኣብ ቅድሚ ውድድር ምስ ክለብ ሊቨርፑል ኣብ ኣውስትሪያ ዝርከብ ፈረንሳዊ ቢልክማቶ ቀልቢ ዓላሚ ድሕሪ ምስላቡ ምስ ዓባይ ክለብ ሊቨርፑል ናይ ምስላፍ ተኽእሎ ርሒብ ምዃኑ ይንገር። የርገን ክሎፕ ኣብ ልዕሊ ቢልክማቶ ዘለዎ ንኣዳ ገልጽ ከሎ ገጹ ዳሉ ቆልዓ ዝመስል እምበር ኩሉ ተግባራቱን ምንቅስቓሳቱን ናይ ዓይበሳላት ተጻወቲ ክብል ንኣድኡ ገሊጹ ኣሎ። ቋንቋ እንግሊዝኛ ግርም ገይሩ ዝመልኽ ቢልክማቶ ኣብ ጥቅምቲ 2019 ኣብ ግጥም ካረባኣ ሊቨርፑል ኣብ ልዕሊ ኣርሰናል ዓወት ከተመዝግብ ከላ ኣብ ዝርዝር ተቐይርቱ ምንባሩ ነቲ ዓለት ብታሕጓስ ይዝክራ። ብዛዕባ እቲ ዓለት ክዛረብ ከሎ ንዓይ ፍሊቲ መዓልቲ እያ ነይራ ምስ ዓበይትን ከዋኽብቲ ተጻወቲ ክስራዕ ንዓይ ዓብይ ነገር ይክብል ነቲ ኣጋጣሚ ብጥዑም ዝኽሪ ዘኪርዎ። ክቡራት ተኸታተልቲ ናይ ሎሚ መደብ ስፖርት ኣብዚ ዛዘም ኣብ ዝቕፅል ብኻሊእ ትሕዝቶ ክሳብ ንራኸብ ሰላም ጥዕናን ኣብ ዘለና እምነ